ቶም ዓርከይ፣ ኣነስ እዛ ሳሌም ትበሃል ሰብ እምበር ኣጸሊላትኒ። ሳሚ ንቶማስ እናተዛረቦ፣ ኣንታ እዛ ሳሌም ጓል ዲፓርትመንትና ክትብልስ? ቶማስ ከምዚ ተገሪሙ እናጠመቶ፣ እወ፣ እወ ንሳ እንታ። ቶም ዓርከይ ክትሸኩር እኮ፣ ካብ መልክዓ ዲኻ ክትብል፣ ብትምህርታ ዲኻ ክትብል ዝወጻ የብላን። ሳሚ ኣድናቖቱ ገለጸ። ኦይ ሳሚ ዓርከይ ከኣ ስቕ ኢልካ ኢኻ። ጽብቕትሲ ጽብቕቲ ነይራ፣ ግና ብጣዕሚ እያ ሰብ እትንዕቕ። ወዲ ወዲ ኮይኑ ይስምዓን እዩ በሎ ቶማስ ኣብ ልዕሊ ሳሌም ዘለዎ ጣምታ እናነገሮ። ኪድ ሳሌም ከምኡ ኣይኮነትን። ሳሚ ክሽፍነላ ደለየ። ክትጽረፍ ደስ ኣይብሎን። ትፈልጣ እንዲኻ ፌቡ ጓል ሓትነይ መሓዛኣ እንድያ። ከምኡ እያ ትብለኒ እምበር ኣነ ደኣ ኣበይ ቀሪበያ? ግና ዝዓርከይ ናይ ብሓቂ ዲኻ ፈቲኻያ? ተገሪሙ ሓተቶ ቶሚ። ሳሚ ብጣዕሚ ኸዓ እምበር ምፍታው ጥራሕ ተጸሊለላ ኸዓ እምበር። እዋ ሳሚ ዓርከይ ኣነ ቀዲመ ይነግረካ ኣለኹ። ምስኣ የዋጸካን እዩ። ንስኻ ኢኻ ክትሕሰ። ሕጂ ጉዳይ ትምህርትኻ ጥራሕ ግበር ዝዓርከይ። ፍቕሪ ጸኒሕካ ተርክበሉ። ቶማስ ሓውሲ ማዕዳ ጉዳይ ዓርኩ ስለ ዘሕሰቦ መዓዶ። ቶም ዓርከይ ብኡ ሰጆኻ። ትምህርተይ ክሳብ ዝርስዕ ኣይኮንኩን እኮ። በዝስ ኣይትሰከፍ ኢሉ ነታ ዘረባ ዓጸዋ። ብውሽጡ ግና ንሳሊመይ ክብል ዋላ ትምህርቲ ዘይጥንጠን እዩ ዝብል ነይሩ። እሞ ንኺድ ዶ? ምሳሕ ኣኺሉ እዩ። ተመሲሕና ንምጻእ። ሳሚ ዓርከይ ሎሚ ዓርቢ እንድዩ። ከይቀደሙና እዞም ካፍቴርያ ክንምስሐሎም፣ ድራር ግና ገዛና ኢና በለ ቶማስ ብድድ እናበለ። ኦኬ ንኺድ ዝዓርከይ። ከካይዶ ኢሉ እምበር ሳሚ መግቢ ይረኣዮ ኣይነበረን። ተታሒዞም ንካፍቴርያ ኸዱ። ምግቦም ቀሪቦም፣ ሳሚ ግን ክበልዕ ኣይከኣለን። ሳሚ ዓርከይ ብላዕ እባ፣ ነዚ መግቢ እኮ ተዓቢኻሉ። ቶማስ ዘቕለበሉ መሰለ። ቶማስ ንስኻ ብላዕ፣ ከካይደካ ኢለየ እምበር ኣነስ ኣይጠመኹን ጸኒሐ ክብል ሳሚ ከም ዘይጠመየ ተዛረቦ። ሕራይ በል፣ ኣነስ ብጥሜት ሞይተ እየ ጸኒሐ ክብል ቶማስ ጸሎቱ እናገበረ ተዛረበ። በቃ ብላዕ ንስኻ ቶም ዓርከይ፣ ምስ መግቢ ዘለካ ፍቕሪ ንበይኑ እዩ። ሳሚ እንዳሰሓቐ ተዛረበ። እዋእ፣ ብዘይ መግቢ ዶ ሰብ ይነብር እዩ? ሰብ ክበልዕ ጥራሕ እዩ ዘለዎ ክብል ቶማስ ተገሪሙ እናጠመቶ። ይኹነልካ ዝዓርከይ፣ ብላዕ ጥራሕ፣ ቀልጥፈና ቀልጥፈና ብላዕ ክብል ተሃወኸ ሳሚ። መግቦም በሊዖም ገዝኦም ተመለሱ። መብዛሕትኡ ተምሃራይ ኮሌጅ ማይ ነፍሒ ናይ ዕረፍቲ ግዜኦም ኣብ ኣስመራ እዮም ዘሕልፍዎ። ዓርቢ ስለ ዝነበረ ኩሉ ተምሃራይ ከባቢ ኣስመራ ዝኾኑ ጥራሕ ዘይኮኑስ ኩሎም ቀዳምን ሰንበትን ገዝኦም ከሕልፉ ንገዝኦም እዮም ዝኸዱ። ፌቡ ሓፍተይ፣ ሎሚ መዓልቲ ገዛ ኸይደ ርእሰይ ገለ ክገብሮ እየ። ምኽንያቱ ጽባሕ ተራር ቆጸራ ኣለትኒ በለት ሳሌም። ምስ መን ደኣ ቆጸራ ኢላ ተገሪማ ሓተተታ ፌበን። ኣይትፈልጥዮን ኢኺ ፌቡ መዓረይ፣ ኩሉ ክፈልጥ ከኣ ኣይትበሊ። ሳሌም ትዕቢት ዝተሓወሶ መልሲ መለሰት። ፌበን ኣዝያ ዝሕልቲ፣ ኣብ ሰባት ክብረት ዘለዋ፣ ምስ ኩሉ ሕውስቲ እያ። ምስ ሳሌም ካብ ንእሽተን መተዓቢቲ እየን። ክሳብ ኮሌጅ ከ ከይተፈላለያ ብሓንሳብ በጺሐን። ሳሌም ኣዝያ ትዕቢት ዘለዋ ሰብ፣ ሰብ ሰብ ኮይኑ ዘይስምዓ ብምዃና፣ ብፍላይ ኣብ ልዕሊ ኣወዳት ዓቐኑ ዝሓለፈ ንዕቐት እዩ ነይርዋ። ፌበን በዚ ባህርያት ትጸልኣ እኳ እንተነበረት፣ ግና መተዓቢታ ስለ ዝኾነት ክትርሕቃ ኣይከኣለትን። ኩሉ ግዘ ትገብሮ ዝነበረት ሕማቕ ምዃኑ ትምዕዳ እኳ እንተነበረት፣ ሳሌም ግና ዝሰምዕ እዝኒ ኣይነበራን። መሊሳ ደኣ ትዕቢታ ትውስኸሉ ነበረት። ሳሌመይ፣ እሞ ትጽበይኒ ዲኺ? ደሓር ደኣ ሰብ ዝርከበለኒ እሞ ርኽብ ኣቢለዮ ክምለስ። ፌበን እንዳተሰከፈት ንሳሌም ሓተተታ። ከይትድንጉዪ ጥራሕ፣ ርእሰይ ክምሸጥ ስለ ዝኾንኩ ተደንጒኺ ክኸይድ እየ ክትብል ሳሌም መጠንቀቕታ ዝመስል ዘረባ ተዛረበታ። በቃ ኣይድንጉን እየ መሓዛይ። እናጎየየት ካብ ገዛ ወፂኣ ኸደት። ሳሌም ክዳውንታ ጠራኒፋ ተዳልያ ስለ ዝነበረት ንፌበን ጥራሕ እያ ትጽበያ ነይራ። ፌበን እውን ኣይደንጎየትን። ኣብ ሰዓታ መጸት። "ንዕናይ መሓዛይ መዓረይ፣ ወዲእኺ ዲኺ?" ክትብል ፌበን ብደዋ ሓተተታ። "እወ ወዲአ እየ፣ ንዕናይ ጥራሕ ቀልጥፊ" ክትብል ሳሌም ተታሒዘን ካብቲ ቤት ኮሌጅ ወፂአን ሚኒባስ ተሰቒለን ንቤተን ከዳ። ድሮ ቀዳምን ሰንበትን ሓሊፈን ሶኒ ንግሆ መስመር ኣስመራ ጎዳይፍ ካብቲ ንቡር ምንቅስቓስ ካሊእ መዓልትታት ብተምሃሮ ማይ ነፍሒ የዕለቕለቐት። ሳሚ ምስ ቶሚ፣ ሳሌም እውን ምስ ፌበን መሓዛኣ ከም ሰበን ኣውቶቢስ ይጽበያ ነበራ። ሃንደበት ፌበን ንቶማስ ረኣየቶ። "እውይ፣ ቶማ ሓወይ እንድዩ?" ሃንደበት ፌበን ንቶማስ ረኣየቶ። "እውይ፣ ቶማ ሓወይ እንድዩ ደኣ? ንዕናይ እስከ ሰላም ንበሎም፣ ምስኦም ክንከይድ ኢና" ክትብል ፌበን ንሳሌም ብኢዳ ሒዛ ናብኦም ወሰደታ። "ቶማ ሓወይ፣ ሰላም ዲኻ? እዚኣ ድማ ሳሌም ትበሃል" በለቶ። "ብልጽቲ መሓዛ ድማ እያ።" "ቶማ ሓወይ፣ ሰላም ዲኻ? እዚኣ ድማ ሳሌም ትበሃል፣ ብልጽቲ መሓዛይ ድማ እያ" ክትብል ፌበን ምስ ቶማስ እናላለየቶ። "ዋው፣ ፌበይ ሰላም ድዩ?" "ሰላም እየ፣ ኣምላኽ ይመስገን።" "ኦኬ፣ ብገጽ እኳ ንፋለጥ ኢና፣ ኣብ ሓደ ክላስ ኢና" ክብል ቶማስ ከም ሰብ ጥራሕ ከም ዝፈልጣ እናተዛረበ። "እወ ሓቅኻ ቶመይ መዓረይ፣ ብሓንሳብ ኢኹም። እንታይ ደኣ ምስ ዝዓርክኻ ኣይተፋልጠና እንዲኻ?" ፌበን እንዳሰሓቐት ሓተተቶ። "ረሲዐዮ ዶ? ሳሚ ዓርከይ፣ ፌበን ጓል ሓትና እያ። እዚ ኸኣ ሳሚ ይበሃል" ክብል ቶማስ ንሳሚ እናላለዮ። "ጽቡቕ ሌላ ሳሚ ሓወይ።" ፌበን ፍሽኽ እናበለት፣ "ጽቡቕ ሌላ ፌቦ ሓፍተይ። ብዕላል እኳ ጽቡቕ ገይረ እየ ፈሊጠኪ። ጓል ሓትነይ ክብል እዩ ዝውዕል" ክብል ሳሚ እናሰሓቐ ናይ ብሓቂ ተዛረበ። "ናይ ብሓቂ?" በለት ፌበን እንዳሰሓቐት። "ቶሚ ሽኮር፣ ገዛ ከለኻስ ዘይደወልካለይ፣ ገዛኸ ዘይትመጽእ? ሰልዲ ምውጻእ መቸም ኣይትፈትዋን ኢኻ" ክትብል ፌበን እናሰሓቐት ተዛረበቶ። "ምሽ ኣንቲ ፌቦ ሓፍተይ፣ ኣይጠዓመንን። ቀዳምን ሰንበትን ከማን ከመይ ኢለን ከም ዘምሽያ ከም ዝሓለፋ እውን ኣይፈለጥክወንን፣ ኣይተረድአንን። የሕዋት፣ ሰዓት ይኸይድ ኣሎ፣ ዝተረፈ ኣብ ቤት ትምህርቲ ትቕጽልዎ" በለ ሳሚ ኮሊፍዎም። "መሓዛይ፣ ወረታ ሒዝኪ ኣይትከኣልን ኢኺ፣ ኩሉ ኢኺ ትርስዕዮ" ወሰኸት ሳሌም። ክልቲኦም ስቕ ኢሎም ክሰምዑ ጸኒሖም ብሓንሳብ ተዛረቡ። "እወ ንኺድ" ኢሎም ሓንቲ ሚኒባስ ጥርሓ ረኺቦም። ቶሚ ንፌበን ስሕብ ኣቢሉ፣ ንሶም ብሓንሳብ ኮፍ ይበሉ፣ ንሕና ብቕድሚት ኮፍ ንበል። ኣብ እዝና ሕሹኽ በላ። "ሕራይ።" ፌበን ቀልጢፋ ተረድአቶ። "ሳሌመይ፣ ኣነ ምስ ወዲ ሓትነይ ናይ ገዛ ዕላል ኣለና። ኣብዚኣ ኮፍ ክንብል ኢና፣ ንስኹም ከኣ ምስ ሳሚ ኣብዚኣ ድሕሬና ኮፍ በሉ" ክትብል ባዕላ ወዝዐቶም። ቅድሚትን ድሕሪትን ኮፍ መበሊኦም ሒዞም ሚኒባስ ሰብ መሊኣ ተበገሰት። ሳሌምን ሳምን ከይተዛረቡ ፍርቂ መንገዲ በጽሑ። "ሳሌማ፣ ትምህርቲ ከመይ ኣሎ?" ሳሚ ነታ ስቕታ ሰበሮ። "ጽቡቕ።" ሳሌም ሓጺር መልሲ ሃበቶ። ሳሚ በዚ ከይተደሃለት፣ "ኣነ እኳ ክንደይ ግዜ ክላለየኪ ደልየ ነይረ። ብጣዕሚ ኢኺ ደስ ትብለኒ፣ ግና ንስኺ ብዙሕ ኣይትድፈርን ኢኺ።" ነዘን ዘረባ ብሓይሊ ኣውፀን። "እንታይ ኢልካ? በጃኻ እስከ ስቕ በል። ብጀካይ ካሊእ ሰብ ከይሰምዐካ። እምበርከ ንስኻ ምሳይ ክትላለ ትሓስብ ኣለኻ?" ሳሌም ዓይና ኣፍጢጣ ተዛረበቶ። "እወ፣ እንታይ ጸገም ኣለዎ ድዩ?" ሳሚ ተገሪሙ እናጠመታ መለሰላ። "በል ካብ ሕጂ ኣይትሕሰቦ ኢኻ ዓንጃል" ኢላ ጸረፈቶ። ሳሚ ብዘረባኣ ኣዝዩ ተገረመ። ከምዛ ኣብ ማይ ዝኣተወ ኣንጭዋ ኸኣ ስቕ በለ። ትምህርቶም በጺሖም ቻው ተባሃሂሎም ገገዝኦም ከዱ። "ሳሚ ዓርከይ፣ ሎም መዓልቲ ሰሊጣትካ ይኸውን እዩ፣ ጽብቕቲ ዕድል እያ ነይራ" ክብል ቶማስ ንዓርኩ ሓተቶ። "ኦይ ቶሚ ኸኣ፣ ሓቅኻ እንዲኻ ብቐዳማይ ክትዛረበኒ። እንታይ ዓይነት ትዕቢት እዩ ዘለዋ? ኣበይ ዝበጽሐት እዩ መሲልዋ?" ሳሚ ውሽጡ ሕማቕ እንዳተሰምዖ ተዛረበ። ኢለካ እንድየ ኣንታ ሳሚ ዓርከይ፣ ሕጂ እውን ናብኣ ገጽካ ምጥማት ኣቋርጽ። ቶማስ እናመዓዶ። ሳሚ ዋላ ሓንቲ ከይመሰሎ ነብሱ ክሕጸብ ናብ ባኞ ኣተወ። መሓዛይ ኣንተወይክ ደኣ የዕሊልኩም ዶ ምስ ቶሚ? ፌቢ እውን ከምዚ በለታ። መሓዛይ ኣንተወይ ደኣ የዕሊልኪ ዶ ምስ ሳሚ? ሓተተታ ፌበን። በጃኺ እስከ ስቕ በሊ፣ ጓሓፍ እንዲኺ ገዲፍክለይ። ንስኺ ምስ ሓውኪ ክተዕልሊ ንሱ ይዛረብ ነይሩ፣ ኣነ ግና ሄድፎነይ የእትየ እዝነይ ገበርኩሉን። ሳሌም ሓውሲ ላግጺ እንዳገበረት ተዛረበታ። እንታይ ገይሩኪ? ሳሚ ማራ ኬፍ ዘለዎ ወዲ እንድዩ። ከማን ቶሚ ከምኡ እዩ ዝብል በለታ ፌበን ተገሪማ። መሓዛይ ኬፍ እንተሂቡኪ ኪዲ ሓቒፍክዮ ሕደሪ። ኣነስ ምስኡ ኮፍ ምባለይ ከማን እንዳሕረቐኒሲ ግዘይ ቀቲለ ኸኣ ምስኡ ከዕልል ኣይረኣየንን እዩ። እዋይ እዛ ትዕቢትኪ እኳ ኣብ ገለ ክተእትወኪ እያ። ደሓን መሓዛይ መዓረይ በዝስ ኣይትሰከፊ። ግዳ ክላስ ኣላትኒ ሕጂ ክኸይድ ዶ? ካብቲ ዘረባ ክትሃድም ዝደለየት ሳሌም እወ ንኺድ ተታሒዘን ናብ ክላሰን ከዳ። ሳሚ ካብ መዓልቲ ናብ መዓልቲ ትምህርቱ እንዳሓመቐ መጸ። ብዛዕባ ሳሌም ክሓስብ ድቃስ ሰኣነ። ሓደ መዓልቲ ሳሚ ከም ኣመሉ ሎማዓንቲ ኩሉ ስምዒታተይ ከም ዘፍቅራ ከይሓባእኩ ክነግራ እየ። ኣምላኽ ኣሎ ኢሉ ጸሎቱ ገይሩ ካብ ገዝኡ ናብ ናይ ኣዋልድ ገዛ ኸደ። ሓንቲ ጓል ኣብ ደገ ስለ ዝነበረት ሳሌም ክትጽውዓሉ ነገራ። ሳሌም ኮፍ ኢላ ስለ ዝጸንሐት መን ኢላ ካብቲ ገዛ ወጸት። እውይ ኣነ እዚ ወዲ እንታይ እየ ገይረዮ? ዘይምሕረኒ እዩ። ናብኡ ቀረበት። ሳሌመይ ከመይ ውዒልኪ? ጽቡቕ፣ ሕጂ ኸ እንታይ ደሊኻ መጺኻ? ኣነ ክረኽበካ ኣይደልን እየ፣ በቃ ኣይትረብሸኒ ኢላ ገዲፋቶ ክትኸይድ ብግስ ክትብል ሳሚ ብኢዳ ሒዙ፣ ሳሌመይ በጃኺ ሓንቲ ደቂቕ ጥራሕ ሃብኒ፣ ብድሕሪኡ ድላይ ክትኾኒ። ሕራይ ተዛረብ ይሰምዓካ ኣለኹ ክትብል ሳሌም ገጻ ናብ ካሊእ ኣንፈት ገበረት። ሳሌመይ ኣነ ካብታ ትምህርቲ ንጅምር ኣትሒዘ ኣብ ልበይ ምስ ኣተኺ ኢኺ። ክሳብ ሕዚ ኸኣ ብኣኺ ክሓስብ ድቃስ ስኢነ። ብዙሕ ግዘ ክዛረበኪ ይብል እየ፣ ንስኺ ግና ጸሪፍኪ ክትሰድኒ። ሳሌመይ ኣነ ብጣዕሚ እየ ዘፍቅረኪ፣ ክትርድእኒ ፈትኒ። ኣንታ ረኣዩለይ፣ ኣታ ረኣዩለይ፣ በጃኹም ረኣዩለይ። ናይ ብልብኻ ዲኻ? ንስኻስ ንዓይ ኣፍቂርካኒ ክንደይ ከ ትደፍር ኢኻ? በል ኣነኸ ክነግረካ ዶ? እንኳዕ ከፍቅረካሲ ምሳኻ ደው ምባለይ ከማን ብጣዕሚ እዩ ዘጽልኣኒ ዘሎ ኢላቶ እንዳሰሓቐት ከደት። ሳሚ በቲ ዝበለቶ ኣዝዩ ሓዘነ። ተምሃሮ እውን ይርእይዎ ስለ ዝነበሩ ኣዝዩ ተሰከፈ። ርእሱ ኣድኒኑ ኸኣ ገዝኡ ተመለሰ። ቶማስ ክጽበዮ ጸኒሑ፣ ዝዓርከይ ኣበይ ደኣ ጸኒሕካ? ገጽካ ደኣ ጸማልያ መሲልካ። ቶማስ ዘቕለበሉ መሰለ። ቶማስ ዓርከይ ኣብ ሳሌም እየ ጸኒሐ። ኩሉ ናይ ውሽጠይ ነጊረያ። ናይ ብሓቂ? እሞ እንታይ ኢላትካ? ተሃዊኹ ሓተቶ ቶማስ። ሲሕቓ፣ ጸሪፋ፣ ኣዋሪዳ ሰዲዳትኒ። ከም ኣመላ፣ ቶም ዓርከይ፣ ኣነ ብዘይ ብኣኣ ክነብር ኣይክእልን እየ። ወይ ሕራይ ክትብለኒ ኣለዋ፣ ወይ ከኣ ትምህርተይ ክገድፎ እየ። ንዓኣ ኣብ ዘይርእየሉ ክኸይድ እየ። በጃኻ እስከ ሳሚ ዓርከይ፣ ዘይኸውን ኣይትሕሰብ። እንታይ ኮይንካ ኢኻኸ ትምህርቲ ክተቋርጽ? ዓርከይ መዓረይ፣ ዕላማኻስ እባ ኣይትረስዕ። ብሰንኪ ጓል እቶም መመረቕታኻ ሃንቀው ኢሎም ዝጽበዩ ዘለዉ ስድራኻ ከይተጉህዮም። ቶማስ ማዕዳ ዝተሓወሶ ዘረባ ተዛረቦ። እንድዒ ቶም ዓርከይ፣ እንታይ እየ እሞ ክገብር? ትምህርቲ ንሽሙ እየ ዝኸይድ ዘለኹ እምበር፣ ነጥበይ ረኣዮ፣ ማራ እየ ሓሚቐ ዘለኹ። ስለዚ ምግዳፍ ይሕሸኒ። ካብ ኩሉ ኸኣ፣ ካብ ንሳሌም ካብ እንዳረኣኹ ምቕንዛው ከኣ ይድሕን። ገለ ኸኣ ተረሳዕኹዋ። ሳሚ ክርስዓ ከም ዘይኽእል እንዳፈለጠ፣ ሳሚ ዓርከይ፣ ሕጂ ንዓናይ እሞ ሻሂ ንስተ። ብድሕሪኡ ቀስ ኢልና ምስ ተረጋጋእኻ ክነዕልለሉ ኢና። ተታሒዞም ናብታ ኣብ ጥቓ ካልኣይቲ ደረጃ ቤት ትምህርቲ ማይ ነፍሒ ዘላ ካፌ ኸዱ። ድሕሪ ወርሒ ሳሚ ወርሒ ሙሉእ ኸኣ ከየቋረጸ ገዝኣ እንዳኸደን ብፌበን መሓዛኣ እንዳገበረ ለመና። ሳሌም ግና ሓሳብ ክትቅይር ኣይከኣለትን። መሊሳ ደኣ ገደደት። እንዳሰሓቐት ደኣ ትሰዶ ነበረት። ሳሚ ተስፋ ቆሪጹ ሰሙን ሙሉእ ክላስ ከይመጸ ቀረየ። እቶም መዓርኩ ቴሌፎን ደዊሉ ክረኽቦ ኣይከኣለን። ምስ ረብረበ ኸኣ ንገዝኡ ደሃዩ ክገብር ከደ። ማማ ፈሊጥክናኒ ዶ? ኣይ ኣይፈለጥኩኻን ዝወደይ ክብላ መለሳ። ዓርኪ ሳሚ እየ፣ ደሃይ ክገብር እየ መጺአ። ሰሙን ገይሩ ክላስ ካብ ዝመጽእ። ቶማስ እንዳፈርሐ ተዛረበን። እዋ ዝወደይ ኣይፈለጥካን ዲኻ? ሳሚ ደኣ ሱዳን እንድዩ ኸይዱ። ንሕና ኸማን ምስ ኣተወ ኢና ፈሊጥና። መመረቕትኡ እንዳተጸበና ንስደት ከይዱ። ንበይንና ኣብ ጽምዋ ገዲፉና። ኣደ ሳሚ እንዳነበዓ ተዛረባ። እንታይ ትብላ ኣለኽን ማማ? ሰንበደ ቶማስ። እወ ዝወደይ፣ ኩላትና ኢና ሰንቢድና። ግና እንታይ ክንብል፣ እንኳዕ እውን ብሰላም ኣብኡ በጽሐልና። ካልእ እውን ነይሩ እዩ፣ ግን ተመስገን ፈጣሪ። ደሓን እዩ የሕዋቱ ኣየሽግርዎን፣ ደሓን ኣሎ ክብላ ኣደ ሳሚ ንፈጣሪ ኣመስገና። እወ ማማ፣ ንሱ እዩ፣ እንኳዕ ኸኣ ብሰላም ኣተወ። እንተ ደዊሉ ሰላም በላለይ፣ ተኽኢሉ ኸኣ ደውለለይ ኢሉካ ቶማስ ዓርክኻ በልኦ። ሕጂ ግን ክኸይድ። ቶማስ ካብቲ ኮፍ ኢልዎ ዝነበረ ተስአ። እዋእ ዝወደይ፣ ሻሂ እኳ ዘይበልኩኻ፣ ሓንሳብ ዘይትጸንሕ ክብላ ኣብ ሱልሳታት ዝዕድመኤን ዝርከባ ኣደ ተዛረበኦ። ኖኖ ደሓን፣ ካሊእ መዓልቲ ብመደብ ክመጽእ እየ። ብሩኽ መዓልቲ ኢልወን ከደ። ሰኑይ ንግሆ ኩሉ ተምሃሮ ካብ ገዝኦም እቲ ክላስ ዝነበሮ ንክላሱ ይኸይድ ነበረ። ሳሌም ክላስ ስለ ዘይነበራ መጽያ ኣብ ዓራታ ብጎቦ ኾነት። መሓዛይ ደሓን ዲኺ ደኣ? ሎሚ መዓልቲ ፈዚዝኪ ትመስሊ በለታ ፌበን። ነታ ከም ሓራስ ኣብ ዓራታ ዝነበረት ሳሌም ዓይኒ ዓይና እንዳጠመተት። እንድዒ ፌበይ፣ ውሽጠይ ጽቡቕ ይስምዐኒ የለን። ሳሚ ካልኣይ ሰሙኑ ኣይረኣኽዎን። ደሓን ድዩ? ክትብል ሳሌም ዝተሰምዓ እናነገረታ። ሳሌመይ፣ ካብ ብመዓዝ ደኣ ብዛዕባ ሳሚ ምሕሳብ ጀሚርኪ? ፌበን ምልዋጥ ባህሪ ሳሌም እናገረማ ሓተተታ። ንገርና እንዶ፣ ደሃዩ ኣለኪ ዶ? ፈትየዮ እየ ይመስለኒ። እቲ ኩሉ ግዜ መጺኡ ዝልምነኒ ዝነበረ ናፊቐዮ። ሳሌም እንዳነበዐት ውሽጣ ኣግህድ ኣቢላ ነገረታ። ሕራይ ኣይትብከዪ ሳሌመይ፣ ንቶማስ ክሓቶ እየ። ሳሚ ብጣዕሚ እዩ ዘፍቅረኪ። ተስፋ ስለ ዝሰኣነ እዩ ካባኺ ርሒቑ ዝኸውን ክትብል ፌበን ክተረጋግኣ እናፈተነት ተዛረበታ። ፌበንን ሳሌምን ኣብቲ ናይ ምሸት ግዘ ተታሒዘን ናብ እንዳ ቶማስ ከዳ። ጓል ሓትነይ ሰላም ድዩ? ብማዕዶ ክመጻ ምስ ረኣየን ብርሑቕ እንተላ ሓተታ። ፌበን፣ ቶመይ፣ ሰናይ እዩ። ፌበን ሰላም እናበለቶ፣ ሃይ ሳሌም፣ ከመይ? ክብል ቶማስ ተጸዊጉ ሰላም እናበላ። ቶም ሓወይ፣ ሳሚ ደኣ ከይረኣናዮ ቀኒና፣ ደሓን ድዩ? ፌቦ ሓፍተይ፣ እዚኣ መሓዛኺ እንተላ ዶ ደሓን ኣሎ እዩ? ሳሚ ሱዳን ከይዱ። ብሰንኪ እዚኣ እቶም ቋሕ ኢሎም ሳሚ ኢሎም ዝርእይዎ ስድርኡ ገዲፉ ስደት ከይዱ። ሕርቃን ዝተሓወሶ ዘረባ ተዛረበን። ሳሌም ኣብ ዘለቶ ርኽምሽ ኢላ ወደቐት። ሳሌም፣ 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 ደሓን ዲኺ ሳሌም? ማይ ኣቐብለኒ ቶማስ፣ ማይ ኣቐብለኒ። ፌበን ኣብ እግራ ኣደጊፋ ገጻ ማይ ሓጸበታ። ሳሌም ቁሩብ ተበራበረት። ፌበይ፣ ሳሚ ብሰንከይ ከይዱ፣ በዲለዮ ንሳሚ። ብኽልተ ኣዒንታ ንብዓት ጀረብረብ ኣበለቶ። ደሓን ኣንቲ ሳሌመይ፣ ከምኡ ጌርኪ ነብስኺ ኣይተሕምቒ። ንዕናይ እሞ ገዛ። ፌበን፣ ቶሚ፣ ደሓር ክመጽእ እየ። ፌበን ንቶማስ፣ ቶሚ ሓወይ፣ ደሓር ክመጽእ እየ ኢላቶ። ንሳሌም ሒዛታ ንገዝኣ ኸይዳ። ሳሌም ካብታ ዕለት ጀሚራ ትምህርቲ ጸለአቶ። ነብሳ እንዳኸሰሰት ኣብ ገዛ ኮፍ ኢላ ትውዕል ኣላ። ትምህርታ እውን ኣቋሪጻቶ። ሳሚ ካብ ሱዳን የሕዋቱ ፕሮሰስ ገይሮም ካናዳ ኣእትዮሞ። ኣብኡ ኸኣ ተማሂሩ ንእኡ ትኸውን ሒዙ ሓዳር ገበረ። ፌበንን ቶማስን ከኣ ትምህርቶም ወዲኦም ተመሪቖም ኣብ ስራሕ ዓለም ተዋፈሩ። ተፈጸመ። እቲ ትማሊ ዝገፋዕኽዎ ሎሚ ደልየ ስኢነዮ። ኣብ ሓቀኛ ዛንታ ዝተመርኮሰ።